ንጉሶም ንዓለም ብፍትሕን ጽድቅን ክገዝእ እዩ ዝብል ዓብዪ ጽምዓት ነይርዎም። ኣይሁድ ኢየሱስ ከም ናይ እስራኤል ንጉስ እምበር ንኻልእ ኣይተጸበይዎን። ኢየሱስ ክርስቶስ ግና ናይ ዓለም ንጉስ እዩ ኮይኑ ተገሊጹ። ወንጌል ማቴዎስ ብግሪክ እኳ እንተተጻሕፈ ነገር ግን መልእኽቱ ንኣይሁድ እዩ ተጻሒፉ። ዕላማ ናይዚ መጽሓፍ ኢየሱስ ዝጽበይዎ ዝነበሩ ክርስቶስ እቲ መሲሕ ምዃኑ ብርግጽ ንምቕራብ እዩ ተጻሒፉ። ማቴዎስ ኣብ ብሉይ ኪዳን ስለ ክርስቶስ እቲ መሲሕ ዝተነገረ ትንቢት ዝፈጸመ ኢየሱስ እዩ ዝብል መሪሕ ሓሳብ ንምጭባጥ ዝተፈላለዩ መረድኢ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወንጌል ማቴዎስ ምዕራፍ 7 ካብቲ ማለት ዝቐጸለ ብዝፈረድኩም ሁሉ ፍርዲ ክፍረደኩም ብዝሰፈርኩም ሁሉ መስፈርቲ እውን ክስፈረኩም እዩ እሞ ከይፍረደኩም ኣይትፈረዱ። ኣብ ዓይንኻ ዘሎ ግንዲ ዘይፈለጥካስ ንምንታይ ኣብ ዓይኒ ሓውኻ ዘሎ ብሰር ትርኢ? ወይስ ከመይ ጌርካ ንሓውኻ ካብ ዓይንኻ ብስር ከውፀልካስ ሕደገኒ ትብሎ? እኒሆ ጉንዲ ኣብ ዓይንኻ ኣሎ። ኣታ ጉቡዝ ቅድም ካብ ዓይንኻ ጉንዲ ኣውፅእ ሽዑኡ ካብ ዓይኒ ሓውኻ ብሰር ንምውፃእ ኣጸቢቕኻ ትርኢ። እቲ ቅዱስ ነኽላባት ኣይትህቡ እንቁኸውን ኣብ ቅድሚ መፍለስ ኣይትደርብዎ። ብኣእምሮ ከይረግጾም እሞ ተመሊሶም ከይትርትርኾም። ዝለመነ ኩሉ ይቕበል እዩ፣ ዝደልየ ድማ ይረክብ። ማዕጾ ኳሕኳሕ ንዘበለ ይኽፈተሉ እዩ እሞ ለምኑ ይወሃበኩም፣ ድለዩ ትረኽቡ። ማዕጾ ኳሕኳሕ ኣብሉ ይኽፈተልኩም እዩ። ካባኻትኩም ወዱ እንጌራ እንተለሞኖ እምኒ ዝህቦ ወይስ ዓሳ እንተለሞኖ ተበን ዝህቦ እንታይ ሰብኣይ እዩ? እምበኣርከ ንስኻትኩም እኳ ክፍኣት ክነኽስኹም ንደቅኹም ጽቡቕ ህያብ መሃበ ካብ ፈለጥኩም እቲ ኣብ ሰማይ ዘሎ ኣቦኹም ግዳ ንዘልዎም ክንደይ ኣብዚሑ ጽቡቕ ክዎም። እሞ እምበኣርሲ ኦሪት ነቢያት እዚ እዩ እሞ ከምቲ ሰብ ክገብረልኩም እትደልይዎ ዘበለ ኩሉ ንስኻትኩም ከምኡ ግበሩሎም። እታ ናብ ጥፍኣት እትወስድ ደገ ርሕብቲ መንገዳ እውን ገፋሕ እያ፣ እቶም ብኣ ዝኣትዉ ድማ ብዙሓት እዮም። እታ ናይ ህይወት እትወስድ ደገ ግና ጸባብ መንገዲ ቀጣን እያ፣ ንሳቶም ዝረኽብዋ ከዓ ውሕዳት እዮም እሞ በታ ጸባብ ደገ እተው። ካብ ነቢያት ሓሶት ተጠንቀቁ፣ ውሽጦሙ ዝመንጥሉ ተኻሉ ክነኽሶምሲ ክዳን ኣባጊዕ ተኸዲኖም እዮም ዝመጽኹም። ብፈርኦም ከተለልይዎም ኢኹም። ኣብ ዕሾኽዶ ወይኒ ይቕንጠብ ካብ ትኹራባስ በለስ? ካብኡ ኻስ እቲ ጽቡቕ እሞ ጽቡቕ ፍረ እቲ ጽቡቕ ፍረ የፍሪ፣ እቲ ክፉእ ከዓ ክፉእ ፍረ የፍሪ። ጽቡቕ ክፉእ ፍረ ካፍሪ ወይስ ክፉእ ጽቡቕ ፍረ ካፍሪ ኣይኮነሉን እዩ። ጽቡቕ ፍረ ዘየፈሪ ዘበለ ኩሉ ኦም ይቆረጽ፣ ናብ ሓዊ ድማ ይደርበ። እምበኣርከ ብፍርኦም ከተለልይዎም ኢኹም። ፈቓዲ እቲ ኣብ ሰማይ ዘሎ ኣቦይ ዝገብር እምበር ጎይታይ ጎይታይ ዝብለኒ ኩሉ መንግስቲ ሰማይ ዝኣቲ ኣይኮነን። በታ መዓልቲ እቲኣ ብዙሓት ጎይታይ ጎይታይ ብስምካ እንተነቢናዶ ኣይኮናን፣ ኣጋንንትስ ብስምካ ዶ ኣየውፃናን፣ ብስምካስ ብዙሕ ሓይሉ ዶ ኣይገበርናን ከብሉን እዮም። ሽዑ ኣነ ኣትም ገበርቲ ዓመፅ ክቶ ኣይፈልጥኩምን እየ ካባይ ረሓቑ ክብሎም እየ። ነዚ ነገር እዚ ሰሚዑ ዘግበሮ ኩሉ ቤተ ኣብ ከውሒ ዝሰርሐ ብልሒ ሰብኣይ ይመስል። ዝናብ ዘነበ ውሓዘ፣ ንፋስ እውን ነፈሰ፣ ነታ ቤት ከዓ ደፍኡ። ኣብ ከውሒ ተሰሪታ እያ እሞ ኣየውድቓን። ነዚ ነገር ሰሚዑ ዘይገበሮ ኩሉ ከዓ ቤቱ ኣብ ሕፃ ዝሰርሐ ዓሻ ሰብኣይ ይመስል። ዝናብ ዘነበ ውሓዘ፣ ንፋስ እውን ነፈሰ፣ ነታ ቤት ደፍኡ ወደቐት። ኣወዳድቓ ድማ ዓብዪ ኮነ ድማ ኢየሱስ ነዚ ነገር እዚ ምስ ወፀ ከም ጸሓፈቶም ዘይኮነስ ስልጣን ከም ዘለዎ ይምሃሮም ነበረ እሞ እቶም ህዝቢ ብምህርኡ ተገረሙ።
معرف شومنته ካብ ከረን ክወርድ ከሎ ብዙሕ ዝሰዓቦ እንሆ ለምጻ መጽኡ ጌታዬ እንተ ፈቱስ ከተንጻህኒ ትኽእል ኢኻ እናበለ ሰገደሉ ኢዱ ዘርጊሑ ፈተየ ኣለኹ ንጹህ ኢሉ ተንከዮ ካብኡ ካብ ለመጹ ነጽሀ ኢየሱስ ድማ ሓደ እኳ ከይትናገር ተጠንቀቕ ኪድ ዳኣ ርእስኻ ንካህናት ኣርኢ ንኣኣታቶም ንብስር ድማ ነቲ ሙሴ ዝኣዘዞ መባእ ኣቕርብ በሎ ናብ ቅፍርናሆም መስኣተወ ሓለቃ ሚእቲ ናብኡ መጸ ጐይታይ ቆልዓደይ መጸጉዑ ኣብ ገዛይም ወዲቑ ብዙሕ ከዓ ይቕንዞ ኣሎ እናበለ ለሞኖ ኢየሱስ ድማ እንእኹ መጽአ ክሕውየ እየ በሎ እቲ ሓለቃ ሚእቲ ከምዚ ኢሉ መለሰሉ ጐይታይ ኣነ ንስኻ ናብ ቤቴ ክትኣቱ ኣይበቅዕን እየ እሞ ሓንቲ ቃል ጥራይ ደኣበል ቆልዓይ ድማ ይሕወ ኣነ ከዓ ኣብ ትሕቲ መልኣኽ ዝግዛእ ብትሕተውን ጭፈራ ዘለኒ ሰብ እየ እሞ ነዚ ኽድ እብሎ ይኸይድ ንሓደ ከዓ ንዓ ይመጽእ ንበራይ ዝግበር ይገብር ከዓ ኢየሱስ ሰሚዑ ኣስተነከረ ነቶም ዝስዕብዎ ዘለዉ ድማ በሎም ከምዚ ዝበለ ዓብዪ እምነትሲ ኣብ እስራኤል እኳ ከም ዘይረኸብኩ ብሓቂ ይብለኩም ኣለኹ ካብ ምብራቕ ካብ ምዕራብ ብዙሓት ክመፁ እዮም ኣብ መንግስተ ሰማያት ከዓ ምስ ኣብርሃም ይስሐቅ ያዕቆብ ኣብ መኣዲ ክቕመጡ እዮም ደቂ መንግስቲ ግና ናብ ናይ ወፃኢ ጸልማት ክድርበዩ እዮም ኣብኡ ብኽያት ምሕራቅም ኣስናን ክኸውን እዩ እብለኩም ኣለኹ ኢየሱስ ነቲ ሓለቃ ሚእቲ ኪድ እሞ ዝኣመኑካዮ ይኹነልካ በሎ እቲ ቆልዓ ከዓ በታ ሰዓት እቲኣ ሓወየ ኢየሱስ ናብ ቤት ጴጥሮስ መስኣተወ ንሓማት ጴጥሮስ በዓሶ ተታሒዛ ደቂሳ ረአያ ኢዳ ተንከያ ዓሰውን ሓደገታ ተስቲኣ ከዓ ኣገልገለቶ ምሸት ምስ ኮነ ኣጋንንቲ ዝሓደርዎም ብዙሓት ናብኡ ኣመፁ እቲ ብነቢይ ኢሳያስ ንሱ ድኻምና ወሰደ ሕማምና እውን ፀረ እንተባሃለ ምእንቲ ክፈጸም ብቃሉ መናፍስቲ ኣውፅአ ሕማም ንዘለዎም ኩሎም ድማ ኣሕወዮም ኢየሱስ ብዙሕ ሕዚ ከብብዎ ምስ ረአየን ንማዕዶ ክሳገረ ኣዘዘ ሓደ ጸድፊ መጽኡ መምህር ናብ እንተኸዶ ዘበለ ኩሉ ክስዕበካ በሎ ኢየሱስ ድማ ንወኸሩ ጉድጓድ ኣለወን ንዓዋፍ ሰማይ ድማ ዘጽልላሉ ንወዲ ሰብ ግና ርእሱ ዘጽልለሉ እኳ የብሉን በሎ ሓደ ከዓ ካብ ደቂ መዛሙርቱ ከዓ ጐይታይ ከይደ ነቦይ ክቐብሮ ፍቐደለይ በሎ ኢየሱስ ግና ዝዓበኒ ደኣ ንሞዋትሲ ምውታቶም ይቐብርዎም ሕደጎ በሎ ናብ ጀልባ ምስ ኣተወ ደቂ መዛሙርቱ ሰዓብዎ እንሆ ከዓ ማዕበል ነታ ጀልባ ክሳዕ ዝጐልብባ ኣብቲ ባሕሪ ዓብዪ ምንዋፅ ኮነ ንሱ ግና ደቂሱ ነበረ ደቂ መዛሙርቱ ቀሪቦም ጐይታይ ጠፋእና ኣድሕናና እናበሉ ኣተስእዎ ንሱ ከዓ ኣትሙ ጉደላት እምነት ከመይከ እትፈርሑ በሎም ሽዑ ተሲኡ ንፋስን ባሕርን ገንሖም ኣብ ዓብዪ ህድኣት ከዓ ኾነ እቶም ሰብ ከዓ ነዚ ንፋስ ባሕርን ዝእዘዘሉስ መን ይኸውን ኢሎም ኣስተናከሩ ናብ ምድሪ ጌርጌዮን ምስ ተሳገረ ኣጋንንቲ ዝሓደርዎ ክልተ ሰብ ካብ መቃብር ወፂኦም ተጓነፍዎ ንሳቶም ሓደ እኳ በታ መንገዲ እቲኣ ምሕላፍ ክሳዕ ዝስእን ኣዝዮም ክፉኣት ነበሩ እንሆ ከዓ ኢየሱስ ወዲ ኣምላኽ ምሳኻ እሞ እንታይ ኣለና ቅድሚ ግዜ ክትሳቅየና እንዶ ናብዚ መጽኢኻ እናበሉ ጨርሑ ካብኣታቶም ርሕቕ ኢሉ ብርቱዕ ሞጋስ ሓሰማታት ይበልዕ ነበረ እቶም ኣጋንንቲ ድማ እንተወፃእትና እንተኮይንኻስ ናብዚ ሞጋስ ሓሰማታት ክነኣቱ ፍቐደልና ኢሎም ለመንዎ ንሱ ከዓ ኪዱ በሎም ወፂኦም ድማ ናብተን ሓሰማታት ኣተው እንሆ ከዓ ብዘሎ እቲ ሞጋስ ካብ ጸድፊ ነፍፁ ናብ ባሕሪ ኣተወ ካብቲ ማይ ከዓ ኩሎም
بلا كمان بلا ኣብቲ ማይካ ከምኦም በለ እቶም ኣጓሳት ዲኦም ናብ ዓዲ ኣተው ቤቲ ዝኾነ ኩሉ ብናይቶም ኣጋንንቲ ዝነበርዎም ከዓ ኣውረዩ እንሆ ድማ ብዛላ እቲ ዓዲ ንኢየሱስ ክትረኽቦ ወፀት ምስ ረኣይዎ ከዓ ካብ ወሰን ምድሮም ክገልስ ለመንዎ ምዕራፍ تشانت نبجل بأتيو تساجر ناب عدون مسا إنه خا مسأقوع سواء بعرات سيروم ناب أصوام ناب أمس أو يسوس أمنتهم رأيو نتي مسأقوع ودية أتخا حتى أتخا تحدي بالخوالو نوخا حيالو خابتهم صحفتي بالبوم أزيز عرف على بالو يعرف على بالو يسوس دما حساباتهم فليتو بالا نمنتاي بالحكم كفؤ بالبهم كفؤ تحاسو اللهم أينا يقلل حتى تحدي لك موالدو ويس تنسى موكد موال نود سوقنا حتى كي حدق أب مدرس الآن كم ظلوا أنت خطفلتو شقوق نتي مسأقو تسمو عرتها على الكناب بيتك كيد ولو تسيؤنا بيتو خدا توم هزي جزي رأيوه فروحو نأملخ دما خمس زبالة سلطان نسب بمهاو أمسكنوه يوسفكم مس حالفة ما زبلوه سبعي عبتي بري توقو تقمت ولا أيامو سعبني بلو تسيؤ خعا سعبو خواني خعا عبتي بيت أب ما أدي مستقمط رأيهم مصحبن بلو تسوق خا صعبو خني خا أبتي بيت ما أدي مستقمط إنه بزحت تجاونتن حتى مس يسوس مس دك مزامرتن تقمطوا فرنساوين كأرأيوه ندك مزامرت مامورانسي سلامتا إيو مستجتون حتى تنزبل بلوه يسوس جنا سمعو نحكم سي حمومات برد آيات عير ليون أنا حقات مبار صادق أن كزوع أي مسأخن أمه محرت فتو مسوأتي أيكون كن زبل تاي مخان كيدو تمهارو ولو شعودك أمزامرت يوهانس سلام تاي نحنا فرنساوين بزح نصوم دك أمزامرت خاخا جنا أيز أو من إلوم نابو مزو يوسس خا بلوم نعرخ مرعاوي مساتاتهم كسعزلو كمي إلوم كوجهيو يخون اللهم مرعوي خبأتهم زوس دلا معلتي جنا كتمزية شعوق خا يصوموا ورد حدش علبة أب بلاي كدان زلقب يلبون أبلي كدان زلقب يلبون اتزي كوانس نتي طعي يلكمو مقداد خا زقدد يخون نحدش ويني أب أرقاوتي أحربتي أي عقرون نتي زي كونسي اتحمبرتي يقدد نتي وينو وين يفسس أحربتي خا يبالاشو نحدش ويني جنا أب حدث أحربتي يعرقوه كل تشوم دما يرنبو إذا خبلهم كله إنه مرح بيت يسألوه مصو قالي حجي موتات كنا خانعها إلكا أنبرلا مو كتحوي النابلة سجدلو يسرماتس يمسدك مزامتو سعوا إنه خا أب كبعسر تكلت عمد حيزا دم زح زبلا سبيتي بالبا زفر كدانو تراي انت تخنكو انت تنكوخو كحوي إلى علامو بدحلو قريبا زفر كدانو تنكيت يسكلز إلو رأيامو أجخي قالي امنتخي أحوي كبلا اتا سبيتي خابتا ساعات تيا حيزا حاويت يوسف نابجزا مراح بيت صولت مسوز نفرستي برتال واي زبل سبر رأي إذا قال لكيسا علامو على أنبر أي متتنمو أجلسوا بلوم نساتهم دما سحقوا توم سب مسوز واتيو إذا حزا أتقالي كأتسأت أب كل أتا هاجرون موريو مزا
ኢየሱስ ካብኡ ምስ ሓለፈ ክልተ ዕውራት ዓው ኢሎም ወዲ ዳዊት መሓረና እናብሉ ዝዓብዎ ነቢት ምስ ኣተወ እቶም ዕውራን ናብኡ መፁ። ኢየሱስ ድማ እዚ ምግባር ከም ዝካልአኒ ዶ ተኣምኑ ኢኹም በሎም። ንሳቶም እወ ጎይታ ይበልዎ። ሽዑ ከም እምነትኩም ይኹንልኩም ኢሉ ኣዕንቶም ተንከየ፣ ኣዕንቶም ተኸፈታ። ኢየሱስ ድማ ሓደ እኳ ከይፈለጥ ተጠንቀቁ ኢሉ ኣሕሚሙ ተዛረቦም። ንሳቶም ገና መፂኦም ኣብ ኩላ ሃገር ኣወረዩ። ንሳቶም ምስ መፁ እንሆ ጋኔን ዝሓደሮ ዓብይ ሰብኣይ ናብኡ ኣምፅኡ። እታ ጋኔን ምስ ወፀሉ እታ ዓባስ ተዘራበ። እቶም ህዝቢ ድማ ከምዚ ዝበለ ኣብ እስራኤል ከንቶ ኣይተረእየን ኢሎም ተገረሙ። ፈረንሳውያን ገና ንኣጋንንቲ ብሓለቃ ኣጋንንቲ የውፅዎም ኣሎ በሉ። ኢየሱስ ኣብ ኩሉ ከተማታት ኣብ ኩሉ ዓድታትን ኣብ ቤት ጸሎትን እናመሃረ ወንጌል መንግስቲ እውን እናሰበኸ ኩሉ ሕማምን ድንሃስን እናሐወየ ይዘውር ነበረ። ብዙሓት ህዝቢ ምስ ረአየ ሓላዊ ከም ዘበለን ኣባጊዕ ግፍዓትን ፋሕ ዝበለ ነበሩ እሞ ደንገጸሎም። ሽዑ ደቂ መዛሙርቱ እቲ እኽሊ ብዙሕ እዩ፣ ዓበይቲ ግና ክሕደት እዮም። ስለዚ ነቲ ጎይታይ እኽሊ ንእኽለሉ ኣዓንቲ ከልኪሉ እኽሊ ንእኽሉ ኣዓንቲ ክልእኽሉ ለምንዎ በልዎም። ነገ ኣብ ቀጸላይ ቀጽል እዩ።